ሰላም ክቡራት ተኸታተልቲ ድምፂ ኤርትራውያን ደቂ ኣንስትዮ፣ ኣብ ናይ ሎሚ መደብና ጋሻ ሒዝናልኩም ቀሪብና ኣለና። መምህር ስዒዳ እድሪስ ትበሃል፣ በዓልቲ ሓዳር፣ ኣደ ቆልዑት፣ ከምኡ እውን ኣብ ብዙሕ መደባት እያ ትነጥፍ። ከምቲ ዝግባእ ትዋሳእ፣ ተበርክት፣ ተሳትፎኣ ዝለዓለ እዩ። ንብዙሓት ደቂ ኣንስትዮ ኣብነት ክትኮነና ስለ ትኽእል ናይ ሎሚ ዕድምተይ ገይረ ኣለኹ። ንእትህቦ ሓበሬታ ኩልና ክንከታተሎ በዚ ኣጋጣሚ ብክብሪ ይዕድም። ሕራይ መምህር ስዒዳ እድሪስ፣ ፈለማ ሕፅር ኣቢልኪ ድሕረ ባይታኺ። ሕራይ ቀኒየለይ፣ እዚ ዕድል እዚ ብምሃብኪ ብጣዕሚ እየ ደመስግን። ቀጺለ ኣነ መምህር ስዒዳ እድሪስ ፋይድ ይበሃል። ኣብ ጨንፈር ትምህርቲ ንዓበይቲ ሚድያን እየ ዝሰርሕ ዘለኹ። ካብ መጀመርታ ከዓ እቲ ዝነጥፈሉ ዘለኹ ሕጂ ኣይተፈለኽዎን ዳርጋ። ኣብቲ ሚኒስትሪ ትምህርቲ ተወሊደ ኣብኡ እውን ዝሰርሕ ኣለኹ። ተበርኩስ ዝረሓቕ ኣይኮነን። ምኽንያቱ ኣነ ጓል 7 ገለ ቢለ ናብ ቤት ትምህርቲ ሰውራ እየ ከይደ ብ1976። ካብኡ ካብ ማይ ሓባር ምስቲ ዝነበረ ኩነታት ናይ ደርጊ ካብኡ ቀጺልና ከም ኩሉ ህዝቢ ኤርትራ ተፈናቒልና ንደብዓት ምስ ከድና ካብኡ ከዓኒ ናይ ትምህርቲ ዕድል ስለ ዝኸፈተ ህዝባዊ ግንባር ኣብ ዜሮ ካብቶም ቀዳሞት መስረትቲ ናይቲ ቤት ትምህርቲ እየ ኣነ። ሕጂ ካብኡ ጀሚረ ክሳብ ሕጂ ምስኡ ስለ ዘለኹስ ናይ ብሓቂ ናይ ህዝባዊ ግንባር ትምህርቲ ሲ ኣነ እየ ተበልኩ ምስቶም ምሳይ ዝዓበዩ ሲ ክሳብ ሕጂ ስለ ዘለኹዎስ ቁሩብ ከምኡ ክብል ይደሊ ማለት እዩ። ሕራይ መምህር ስዒዳ፣ ካብ ጓል 7 ዓመት ክሳብ ሕጂ ኣብ ሰብዓታት ኢኺ ትብልኒ ጸኒሕኺ። 2024 ኣለና፣ ልዕሊ 50 ዓመት ማለት እዩ። እዋ። ተማሃሪት፣ መምህር፣ ምስ ትምህርቲ ተኣሳሲሩ እውን እቲ ትብዮ ዘለኺ ኣበርክቶ ዝነኣድ እዩ። ብስም ኩለን ደቂ ኣንስትዮ ትምስገንሉ ዕዮ ምዃኑ እዩ ዝረኣየኒ ዘሎ። ምኽንያቱ ቅርብቲ ኢኺ ንዝኾነ ኣበርክቶ ብመዳይቲ ትምህርቲ ትነጥፍሉ ዘለኺ ማለት እዩ። ሕጂ እስኪ ኣብ ምንታይ ኢኺ ትነጥፊ ዘለኺ? ንኣብነት ኣብ ቀረባ እዋን ኣብ ፌስቲቫል ኤርትራ 2024 ተራኺብና ሓንቲ ካብቶም መማይት ሽማግለ እውን ነይርኪ። ዘሐጉስ እዩ። ከምዚ ዓይነት ደቂ ኣንስትዮ ክርኢ ከለኹ ይገርመኒ እዩ። እቲ ጽልዋኽን ድማ ዓቢ ስለ ዝኸውን እስኪ ዘርዝርዮ። ኣብ ምንታይ ምንታይ ካብ ብመዓስ ጀሚርኪ? ንስኺ እውን ዝረኸብክዮ ተመክሮ ቀሊል ስለ ዘይኮነ እስኪ ብዘይ ሕጂ ካብቲ መጀመርታ ኣብዚ ናይ ገድሊ ትምህርቲ ካብ ኣዚለ ማለት እዩ ክሳብ እቲ ዝድለ ትምህርቲ ክሳብ ቅድሚ ናጽነት ተማሂርናስ ራብዓይ ሓምሻይ ምስ በጻሕና ኸዓ ንዘይተማህሩ ክንምህር መጥፋእ መሃይምነት ኣብ ድሕሪ መስመር ኢና ኸይድና። ኣብዚ ሕጂ 3 ዓመት ምስ ጸላኢ እንዳተዋጋእና እንዳመሃርናን ኢና የሕሊፍናዮ። ኣብ ሳመር ከዓ ናትና ትምህርቲ ኣብግሬድ ክንገብር ኢልና ከዓ ንምሃር፣ ክንቅጽሎ ኢልና ንምሃር። ሕጂ ከምዚ እንዳበልና ናጽነት መጺኡ፣ ኣብ ናጽነት እውን እንዳተማሃርናን እንዳመሃርናን ቀጺልናዮ። ሕጂ ኣብዚ ኣነ ኣብ TTI በጺሐ ማለት እዩ። 12 ፕላስ TTI ተማሂረ ማለት እዩ። እዎ፣ ምስልጣን መማህራን። ብድሕሪኡ ክሳብ 97 ከም መምህር ኮይነ ሰርሕ ነይረ ማለት እዩ። ካብ 97 ዳይሬክተር ነይረ ኣብ ቤት ትምህርቲ ናይ ሕጡምሎ። ካብኡ ክሳብ 2000 ማለት እዩ፣ 2000 ሱፐርቫይዘር ናይ ትምህርቲ ንዓበይቲ ኮይነ ክሳብ 2008። ካብኡ ከዓ ኣብዚ ኣስመራ መጽየ ኣብ ናይ ካሪክለም ናይ ትምህርቲ ንዓበይቲ ጨንፈር ካሪክለም ኣለኹ። ሕጂ ትምህርቲ ንዓበይቲ ሚኒስትሪ ትምህርቲ ኮይኑ ሰለስተ ጨንፈራት ኣለዎ። ሜድያ ኣላትና፣ ሱፐርቪዥን ኣለና፣ ካሪክለም ኣለና። እዚአን ሰለስተ ጨናፍር ኣለዎ። ኣነ ከዓ ካብዚአን ኣብታ ካሪክለም እየ ዝነጥፍ። ካሪክለም ከዓ ብኩሉ፣ እዎ፣ ስርዓተ ትምህርቲ ብኩሉ፣ ብትሽዓቲኡ ብሄራት፣ ብትሽዓቲኡ ቋንቋ መጽሓፍ ነዳሉ ኣዳሊና ይስራሓሉ እውን ኣሎ። ኣብኡ እየ ዝነጥፍ። ተወሳኺ ከዓ ሕጂ ኣብ ሬድዮ ከዓ ከም ተወሳኺ ንተሓጋገዝ ኣብታ ሬድዮ እውን ናህና ስለ ዝኾነት ኣብኡ እንዳነጠፍናን ኣብ ካሪክለም እንዳነጠፍናን ኢና ንጓዓዝ። ከምዛ ዝበልክያ ከዓኒ ሕጂ እንዳቐጸለ መጺኡ ከዓ ኣብ ዝሓለፈት ኣብዚ ናይ ሕጂ ዝነበረ ፌስቲቫል ከዓ ኣርባዕተ ደቂ ተባዕትዮን ሓሙሸይቶም ኣነ ጓል ኣንስተይቲ ኣብታ ናይ ድኮና ኣባይትን እወ፣ ያታዊ ኣነባብራን ትብል ኣብኣ መማይት ኮሚቴ ነይረ ካብ ዓሚ ማለት እዩ፣ ካልኣይ ዓመተይ እዩ። ነዚኤን ሽዱሽተ ዞባታት ከዓ በብቲ ዘምፅኦ ብሄራተን በብቲ ዘምፅኦ ንጥፈታተን ኣብኡ ኣብ ምምማይ ኢና የሕሊፍናዮ ማለት እዩ። መምህር ስዒዳ፣ እቲ ትሳተፍሉ ዘለኺ ናትካ ኣበርክቶ ኣለኡ። ካብቶም ምሳኻ ዘለውን ትመሃሮ ብዙሕ ነገር፣ ትፈልጦ ብዙሕ ነገር ኣሎ። ሕጂ እቲ ምልዋጥ ዝብል ነገር ኣብዚ ዝመጽእ ማለት እዩ። ሕጂ ከመይ ትግምግምያ ንነፍስኺ? እወ፣ መጀመርታ ለውጢ ከተምጽእ ኣለካ። ናይ ባህሪ ለውጢ ክመጽእ ኣለዎ ኣብ ነፍስኻ። ንሕና ኸዓ በጋጣሚ እቲ ዝነበርናዮ ኩነታት ዝዓደለና ምስ ኩሉ ግዜ ዝረኣናዮ እንዳኸድና ንኸይድ ኮይንና ኢና ሰሪሑና ህዝባዊ ግንባር። እዚኣ ብጣዕሚ እየ ደመስግን ኣነ። ምኽንያቱ ኣብ ገለ ኣቲኽስ እዚ ክጽግመኒ እዩ ደይ ትብልሉ እዩ ሰሪሑና። እዚ ሕጂ ብልጫ ኣለና። ሕጂ ኣብዚኣ ክትሰርሕ ኢኻ እንተ ደኣ ኢሎምኻ ክትከብደካ ትኽእል እያ፣ ግን ካብቶም ካልኦት ከዓ ተመኪርካ እስኻ ከም ዘይትኸብደካ ጌርካ ካብኦም ትመሃር። ሕጂ ዓማ ኣነ መምየ ስለ ዘይፈልጥ ቁሩብ ከመይ እዩ ገለ ብል ነይረ፣ ግን ንዕኦም ምስ ረኣኹ ኣብ ከመይ ኩነታት እዮም፣ በየን እዩ፣ ከመይ እዩ፣ ከመይ ይምመ ርኤ ዓሚ መቸም። ፌስቲቫል። እወ፣ ኣብኣ ምስኣቶም ስለ ዝሰራሕኩ ብምልኦም እቶም ምሳይ ዝነበሩ በጀካ ኣነ እንተ ሓደን፣ ነዊሕ ዓመታት ዳርጋ 30 20 ገለን ዓመት ዝሰርሑ እዮም። ካብኣቶም እንዳተማሃርኩ እንዳተማሃርኩ ቀልጢፈ ተማሂረ ማለት እዩ ካብኦም። ሎሚ ዓመት ግን ዋላ ሓንቲ ከጸግመኒ ይከኣለን። ኣብ ከምዚ ሕጂ ብልጫ ኣለና። ቀልጢፍካ ርኢኻ እቲ ካልኣይካ። ሕጂ ደቂ ኣንስትዮ ከዓ ብሓፈሻ ናይ ምቕያር ለውጢ ጽቡቕ ኣለና። ክንሰርሓሉ ኢና ደኣ ክንደፋፋእ ዘለና እምበር፣ ትኩርነት ኣለና። ናብ ኩላህና ደቂ ኣንስትዮ እንታይ ኢና ንደሊ? ድፍእ ምባል ኢና ንደሊ። ወይ ድማ ንእሽተይ ባይታ ሂብካ እስከ እዚኣ ስርሕያ ኢና ንደሊ። በቃ ኢና ንደሊ እምበር ኣብቲ መጀመርታ ኣነ ናይ ደቂ ኣንስትዮ ሓንጎል ኩሉ ግዜ ተቐባላይን ቀልጢፉ ናብ ሓደ ነገር ኣተኩሮ ምግባርን ባህሪ ኣለና። ነዚ ባህሪ እዚ ሕጂ ንሕና ክንጥቀመሉ ጥራሕ እዩ ዘለና። ኣነ ኸዓ ሕጂ ዝዓመ ምስ ረኣኽዎም ከም ዘይትኸብድ ርእየያ ማለት እዩ። ሽዑ ሕጂ ቀጺለ ሎሚ ዓመት ግን፣ ማዕሪኦም እንተዘይኮይነ ትሕቲኦም ሲ ኣይብልን እየ ነይረ። እዋ፣ ክኸውን ኣይክእልን እዩ። እቲ ተመክሮ ምልዋጥ እውን ንባዕሉ ሓደ ዓብዪ ትምህርቲ እዩ። ብቐንዱ ነቲ ዕድላት ክትጥቀመሉ ድሉው ምዃኑ እዩ። እቲ ዝበልክዮ ከዓ ሓቂ እዩ። ተሰሪሕና ኢና ኣብ ውድብ ህዝባዊ ግንባር ሓርነት ኤርትራ ዝበልካ እዚኣ እታ ዓባይ ነጥቢ እያ ስዒዳ። ምኽንያቱ ዘይከኣል ነገር ዝብል መንፈስ ኣብ ነፍሲ ወከፍ ናይ ተጋዳላይ ኣእምሮ ሰሪጹ እዩ። ስለዚ ምስጢር ዓወት ድማ ኸውን ኣሎ ማለት እዩ። እዛ ናይ ቁርትለይ ከይተንከፍናያ ክንሓልፍ ስለ ዘይደለኹ እየ። ምምማይ ትብል ኣብዚ ናይ ፌስቲቫል ኣነ እውን ብቐረባኡ ስለ ዝነበርኩ፣ ሰርሕ ስለ ዝነበርኩ፣ እታ ምምማይ ትብል ነገር እንታይ ነይሩ? ንኣብነት ሕጂ ኣብ ኣባይቲ ድኮናን ያታዊ ኣነባብራን ኣብ ቁሸት ዞባታት ኣብ ሽዱሽተን ኢኹም፣ ትንቀሳቐሱ ነይርኩም። ኣብቲ ናይ ትምህርቲ ክንምለሶ እንዲና፣ እዚኣ ካብ ጀመርናያ ክንቅጽላ ኢለ እየ። እወ፣ ልክዕ ኣለኺ። እቲ ምምማይ ክበሃል ከሎ ንሕና ብክልተ መገዲ ኢና ወሲድናዮ። እቲ ሓደ ኣብ፣ እቲ ኣምፂኦሞ ዘለዉ ያታዊ ንብረት፣ ያታዊ ሰብ ነቲ፣ መነባብሮኦምን ኩነታቶምን ናይቲ ህዝቢ ይመስል ዶ? ካብ ገዛውቶም ጀሚርኪ፣ ካብ ኣለባብስኦም ጀሚርኪ፣ ካብ ኣተሓሕዛ ንብረቶም ጀሚርኪ፣ ኩሉ እቲ ድኮና ዝበሃል ተላቢሶሞ ዶ ኣይተላበስዎን ኢኺ ትርኢ። እቲ ካልኣይ ከዓ ወግዒ ነይሩና። ወግዒ ናይ ኩለን ብሄራትና ወግዒ ናተን ኣለዎም ብልምዲ። እዚ ወግዒ እዚ፣ ጽቡቕ ዶ ቀሪቡ? ካብ ኣለባብስኦም ጀሚርኪ፣ ካብ ኣዘራርብኦም ጀሚርኪ፣ ካብቲ ልክዕ ነቲ፣ መነባብሮኦም መሲሉ ዶ? ንኣብነት ካብተን ወግዕታት ብምጥቃስ። ኦኬ፣ ሕጂ ንኣብነት ኣብ ናይ፣ ብሄረ ትግረ ሓንቲ ነይራ ማለት እዩ። እንታይ ትብል? እንዳጠፍአ ዝኸይድ ዘሎ እዩ። ኣብዚ ባህልና ኣብ ውሑዳት ከባቢታት ዝግበር ዘሎ፣ እዛ ሕጂ ፊልም ትካየድ ዘላ ኸማን። ሕጂ እዚ እንታይ እዮም ዝገብሩ? ኩሎም እቶም፣ መርዓዊ ምስ ተመርዓወ፣ መርዓዊ ተመርዕዩ ሲ ምስኡ ሸውዓተ መዓልቲ ገይሮም፣ ሸውዓተ መዓልቲ የሳስይዎ፣ ምስኡ ይነብሩ፣ ሓደ ገለ ገብር፣ ሓደ ገለ ገብር። እወ፣ ናቶም ልምዲ፣ እወ፣ ናቶም ልምዲ ኣለዎም። ክሳብ ኬትካ ኸማን ክዳውንቲ ናይ ኩሎም ወሲድካ ምሕጻብ ኣሎ፣ ገለ ኣሎ። እዚ ኣብ መብዛሕትኡ እንዳተረፈ ዝኸይድ ዘሎ ባህሊ እዩ። ነዚኣ ተንጸባርቕ ሓንቲ ነይራቶም ማለት እዩ። ኣብ ናይ ኩናማ እንተወሲድኩ እውን፣ ኣብ ናይ ቀውዒ ሓሊፉስ፣ ንኸረምቲ ክዳለዉ ከለዉ፣ ዝገብርዎ ንጥፈታት ኣሎ። ንዕኡ ከይዶም ሓሪሶም ኣብቲ ክሓርሱ ከለዉ እንታይ ይደርፉ፣ እንታይ ይስዕስዑ፣ ዝሰርሕሉ፣ ከምኡ እውን ናራ፣ ኣብ፣ ከም ዝብለኪ ዘለኹ መብዛሕትኡ ግዜ ኣብ በዓል ቆብዒ እዮም ዓጺዶም፣ ክገብርዎ ዝኽእሉ ነገራት ዝገብሩ። እዚ ሕጂ ንጡፍ እዩ፣ ልሙድ እዩ። ነዚ ግን ሕጂ ልክዕ ከምቲ ናይቲ ኣብቲ ከባቢኦም ዝገብርዎ ገይሮምዎ ዶ? ተላቢሶሞ ዶ ኢኻ ትርኢ? ዋላ ኣብ ናይ ትግርኛ እውን ሕጂ ኣብ በዓል ዞባ ማእከል ናይ ምልሶት መርዓት ከመይ ገይራ እያ ትምለስ፣ እንታይ ትገብረላ፣ እንታይ እንታይን ባህልታት ኣሎ፣ በተን ኣዴታት ዝግበር፣ በቶም ሰብኡት፣ በቶም ኣዕሩኹ ዝግበር፣ እዚ ብምሉኡ ሕጂ ልክዕ ኣምጺኦሞ ዶ ኣየምጽኦን? ካብ ኣለባብሳ ጀሚርኪ ክሳብ እቲ ኣወሳስኣ። ልክዕ እዮም ከኣ፣ እሳቶም ከኣ ሓሪዶም፣ ልክዕ ከምታ ዝገብርዋ። ክሕረድ ከሎ ይሓርዱ፣ ክበስል ከሎ ብምንታይ እዩ ዝዕደል፣ ይብላዕ፣ ደሓር እንታይ ይግበር፣ ኣዝዩ በቃ ከምታ ኣብታ ዓዲ ኮንኪ። ሕጂ ንሱ ናይ ባዕሉ ነጥቢ ኣለዎ፣ ናይ ባዕሉ ከኣ ታእሽሙ ኣለዎ። በዚኤን ጌርና ኢና ንግምግም ኔርና ማለት እዩ። በቲ ዝረኸብናዮ ሓበሬታ፣ እዚ ናይ ቀዳማይ ዞባ ዓንሰባ፣ ዞባ ጋሽ ባርካ፣ ዞባ ማእከል ቀዳመይቲ ወፂኣ ገለ ዝብል የለን። ግን ምዕቃብ ነቲ ያታ ባህሊ ክብርታት ሕብረተሰብ ስለ ዝኾነ፣ እዚ ይቕጽል ኣሎ ዶ? ብግቡእ ይቐርብ ኣሎ ዶ? ነቶም ነጋድያን ንረኽብዎ ኣለዉ ዶ? ኣብቲ ፌስቲቫል ሓደ ግርማ ወይ ድምቀት ናይ ፌስቲቫል ስለ ዝኾነ ክማላእ ኣሎ ንዝብል እዩ ዝስርሓሉ ዘሎ። ብኸምኡ ኸይድ ኣሎ መስለኒ መምህር ስዒዳ። ይኸይድ ኣሎ። ሕጂ ቀዳማይ፣ ካልኣይ፣ ሳልሳይ ዋላ ኣይንበል፣ ንሕና ሕጂ ኣብቲ ንሰርሖ ግድን ኢና ከምኡ ከነውጽእ። ምኽንያቱ ክዕቀብ ኣለዎ። ንዓመታ ዋላ ከምኡ ኢሉ እንተዘይተሰርሐ ንዓኣተን መን ካብአን ትበልጽ፣ ብኸመይ፣ ኣብ ከመይ ኩነታት፣ ንድሕሪ ሕጂ ከ እንታይ ክገብሩ ኣለዎም፣ እንታይ ድኹም ጎኒ ነይርዎም፣ እንታይ ከ ብልጫ ነይርዎም፣ ካብተን ካልኦት ዞባታት ከኣ ብምንታይ ቁሩብ ድሕር ኢሎም፣ ብምንታይ ከኣ ቀዲሞም። እዚ ብምሉኡ ሕጂ ንሕና ኣድቂቕና ኢና ንግምግሞ፣ ነተን ዞባታት እውን ይወሃብ እዩ። እዚ ሕጂ ንድሕሪት ኣይመልሰንን እዩ። ዘለወን ብልጫ ዓቂበን፣ ዘለወን ድኽመታት ከኣኒ ኣመሓይሸን ንዓመታ እየን ድመጻ። ሕጂ ዋላ ቀዳማይ፣ ካልኣይ፣ ሳልሳይ ኣይሃሉ፣ እቲ ናህና ፕሮግራማት ልክዕ ስለ ዝወሃበን፣ ቀዳመይቲ ድየን ነይረን፣ ካልኣይቲ ድየን፣ ሳልሰይቲ ድየን ብግቡእ እዩ ዝወሃቦም፣ ብመንገዲ ጸብጻብ ማለት እዩ። እዚ ሕጂ ንዓመታ እንታይ ክሰሪሖም ክመጹ ከም ዝኽእሉ ጋይድ እዩ ዝገብሩ፣ ይመርሖም እዩ። ንጹር እዩ ዘሎ መምህር ስዒዳ። ዜሩ ዜሩ እቲ ቀዳማይ፣ ካልኣይ፣ ሳልሳይ ዝብል ደረጃታት ቅድሚ ሕጂ ከምዚ ግሁድ ነይሩ። ኣብ ሰዓት እዚ ግን እቲ ዝድለ ዘሎ ነቲ ያታ ብግቡእ ኣብ ምምልኡ እቲ ዘሎ ኣወዳድባን ስራሕ እንታይ ይመስል ምርኣይን፣ እቲ ዝጎድል ተሎ ኸኣ እቲ ብናትኩም በታ መማይት ሽማግለ ሓበሬታ ይወሃቦም። ንቐጻሊ ምዕባለታት እውን ኣዝዩ ዘገድስ ነገር እዩ፣ ግደ ሓቂ ክትሪኦ ከለኻ። ኣብ ተመክሮኺ መምህር ስዒዳ፣ ኣብዚ ነጥቢ እዚ ብዙሕ እኳ ክንዛረቦ ዝግባእ ክህሉ ክእል እዩ፣ ብርግጽ ግን ብድሆታት እትብልዮ ነገር እንታይ እዩ? ብሓጺሩ ኢና ነቕርቦ ዘለና ክብል ደልየ። እወ፣ ከም ዝትብልዮ ዘለኺ ብድሆታት መሊኡ እዩ። ናይ ደቂ ኣንስትዮ ብድሆታት እዚ ኢልካ ክግለጽ ኣይክእልን እዩ። እታ ኣነ ይምክቶ እየ ኢላ ትወጽእ ጥራሕ እያ ትወጾ ቀጻሊ ክትርኢ ከለኻ። ሕጂ ብመንጽር ናይዚ ክንርኢ ከለና ውሑዳት እየን ኣብ ላዕሊ በጺሐን ትርእየን። ከምኡ ክትኮኒ ዋላ እንተተመነኺ ብዙሕ ነገር ንዓኺ ዝዕንቅፈኪ ኣሎ። ቀዳማይ ሓዳር፣ ናብራ፣ ውላድ፣ እዚ ዘይተርፍ ነገር እዩ። ነዚ ኣማሊኣ ምስ ሰብኣያ ተረዳዲኣ ትኸይድ ጓል ኣንስተይቲ ዳርጋ ውሑዳት እየን ንርእየን። ውሑዳት እየን ኣብ ዝለዓለ ዝበጽሓ። እዚ ሕጂ ክትሪኦ ከለኺ ከም ጸገም ኣይኮነን፣ ግን ኣብ ሓንጎልና ስለ ዘሎ እዩ። እምበር ከም ጸገም ክኸውን እውን ኣነ ኣይድግፎን እየ። ምኽንያቱ መሊአን ኣለዋ፣ ሰብኣየን እንዳሓዘለን፣ ጎረቤት እንዳሓዘለን፣ እንዳዓጸውኦ፣ እቲ ድሌት ስለ ዘሎ ማለት እዩ። ኣብ ዝለዓለ በጺሐን ከኣ ዝለዓለ ነገር የበርክታ ኣለዋ። እዚ ደስ ዝብለካ። ንኹላህና ከኣ ኣርኣያ፣ ካባይ ጀሚርካ ከኣ ኣርኣያ ክኾና ዝግበአን እዩ። ብጣዕሚ ኣርኣያ ክኾና ዝግበአን እዩ። ክንጥቀመለንን ክንመሃረለንን ዝግበኣና እዩ ከኣ። ናይ ብሓቂ። ሕጂ ነዘን ንወልደን ዘለና ደቂ ኣንስትዮ ኩሉ ግዜ ሓዳርን ናብራን ውላድን ካብ ዝኾነ ይኹን ናይ ወዲ ተባዕታይ ክኽልክል ከም ዘይክእል ጥራሕ ኢና ክንምህር ዘለና። ከምዚኣ እንተዘይጌርና ስቲል ናትና እየን ክወስዳ። ተጻጊመን ድየን ዝኾነ ነገር ገይረን ድየን ክኸዳ ከም ዘለወን እንዳተፈትሐ ክኸይድ እዩ። ጸዓዱ ካባና ብምንታይ ይበልጻ? ኣይበልጻን እየን እኮ። እቲ ነገር ስለ ዝመዓራረየለን ጥራሕ እየን ማዕረ ወዲ ተባዕታይ ዝኸዳ። ንሕና እውን ሕጂ ናይ ምምዕርራይ ኣብ ቅድሜና እዩ። ዕድላት፣ ብዙሕ ዕድላት ኣብ ቅድሜና እዩ። ሕጂ ነዛ ኣሚንና ንሕና ኩሉ ነገር ከም ዘይከኣል፣ ልዕሊኦም እንተዘይኮይና ትሕቲኦም ከም ዘይንኸውን ክንኣምን እዩ ዘለና። ሕጂ ከምዚኣ ንደቅና ኣሕሊፍና ዝኾነ ነገር ክዕንቅፈና ከም ዘይክእል እንተ ደኣ ጌርና ጥራሕ ኢና ንሕና ጸብለል ንብል እምበር፣ ኖኖ ኣነ ሓዳር ኣለኒ፣ ኖኖ እዚ ኣይክእሎን እየ እንተ ደኣ ኢልና ኩሉ ግዜ ድሕሪትና። ሕጂ ኩሉ ግዜ ንሕና ካብ ሰብ ኣይኮናን ንጽበዮ ዕድላትና፣ ዕድላትና ካባና እዩ። እንተ ደኣ ተወዳዲርና በሊጽና ንዓና ዝኸልኣና የለን፣ እንተ ዘይበለጽና ግን ኣይበለጽናን። ሕጂ ኩሉ ግዜ ንሕና ዕድላትና ሰብ ኣይኮነን ዝበና፣ ዕድላትና ባዕልና ኢና ክንገጥሞ ዝግባኣና። ባዕልና እንተ ደኣ ተዋሲእና፣ ባዕልና እንተ ደኣ ተማሂርና፣ ንባዕልና እንተ ደኣ ዕድላትና ምዃኑ ፈሊጥና ከነሕልፎ ኣይንኽእልን ኢና። ኣብዚኣ እየ ዝኣምን ኣነ።